ሰላም ሰላም ሓንቲ መልእኽቲ ካብ እግዚኣብሔር ዝሰማዕኽዋ ሒዘ መፅእ ኣለኹ። ከመይ ቀኒኹም ቅዱሳን? ንመፈለሚ ዝኣክል ካብ መጽሓፍ ቅዱስ ካብ ወንጌል ዮሐንስ ምዕራፍ 1 ቁፅሪ 13 ብሽም ጎይታ ኢየሱስ ክርስቶስ የንብቦ ኣለኹ። ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እዚ ዝተባሃልና ንሕና ኢና። ካብ ስጋ ፍቓድ ካብ ሰብኣይን ሰበይትን ስምዒት ከይኮኑሲ ዝተወልዱ ካብ እግዚኣብሔር እዮም ዝተባሃልና ንሕና ብክርስቶስ ክርስቲያን ዝተባሃልና ህዝቢ ንሕና ንክርስቶስ ኣሚንና ናይ ዘላለም ስፍራ ዝተዳለወልና ዓድና እዚ ምድሪ እዚ ግዝያዊ ንነብሮ ዘለና ናብራ ከይኮነ ዝሓሸ ስፍራ ዝተዳለወልና ህዝብታት ኢና። እንታይ ድያ ለማዓንቲ መልእኽቲ ዘምፀትኒ? ኣፈላላይ ነወግድ ናትና ዘርኢ ናትና ብሄር ናትና ከባቢ የለን። ብክርስቶስ ሓደይና ብዝተፈላለየ ቋንቋ ወንጌል ክስበኽ ይኽእል እዩ። እቲ ቋንቋ እስካዕ ዝፈለጥናዮ ኣብቲ ዝስበኽ ወንጌል ኩሉ ኣሕዋት ኢና። ንምርዳእ ክጥዕም ብቋንቋ ክንፈላለ ንኽእል፣ ዘይንርድኦ ቋንቋ ዘይቋንቋና ክንሰምዖ ስለ ዘይንኽእል እንታይ ድየ ዝርእሲ ሓደ ተጋሩስ ኣብ ናይ ተጋሩ ቤተ ክርስቲያን ጥራሕ ይእከቡ፣ እንተሞቱ ኣብ ናይ ኤርትራውያን ቤተ ክርስቲያን ዘይኸዱ ሓደ ኤርትራውያን ድማ ከምኡ ናቶም ከባቢ ናቶም ኣሕዋት ጥራሕ ደልዮም ሕብረት ይገብሩ እምበር ተጋጊዮም ኣብ ናይ ተጋሩስ ኣይርከቡን። ሓደ ኢና ብክርስቶስ ኢሎም እውን ኣይኣምኑን። ናትና ወለዶ ናትና ዘርኢ ቃሉ ምዃኑ ብቃል ዝተወለድና ደቂ ሓደ ኣምላኽ ምዃንና መልእኽቲ ክሕልፍ ደልየ። ኣፈላላይ ከይኮነስ ሓድነት ካባና እግዚኣብሔር ከም ዝደሊ ዘሎ ክዛረብ ደልየ። ኩልኹም ከም ትፈልጡ ብከምዚ ዓይነት ነገር ትጥቃዕ ዝነበረት ቤተ ክርስቲያን ወይ ማሕበር ናይ ቆሮንቶስ ማሕበር እያ። እታ ናይ ቆሮንቶስ ማሕበር ጳውሎስ ከም ዘጣየሻ ድሓር ንሱ ያው ሐዋርያ ስለ ዝኾነ ስለ ዝጓዓዝ ገዲፍዋ ምስ ከደ ኣብ ማእኸል ብዙሕ ኣፈላላይ ተፈጢሩ ብዙሕ ዝበለ ናይ ዓቕሚ ናይ ምስትውዓል ናይ ጥበብ ጉድለት እውን ዝነበራ ማሕበር እያ። ኣብ ማእኸሎም እውን ዝሙት ከም ዝፍጸም ዝንገረላ ዝነበረት ማሕበር እያ። ሕልፍ ክብል ከሎ ድማ ገሊኦም ኣነ ናይ ጳውሎስ ኣነ ናይ አጵሎስ ኣነ ናይ ክርስቶስ ኣነ ናይ ኬፋ እንዳበሉ ኣብ ማእኸሎም ኣፈላላይ ይፈጥሩ ከም ዝነበሩ ኣብቲ ወንጌል ተጻሒፍልና ኣሎ። እቲ ኣፈላላይ ካፍቲ ኣቐዲሙ ዘጣየሻ ጳውሎስ ብዝበለጸ ካብ እስክንድርያ ዝመጸ ኣጵሎስ ዝበሃል ሰብኣይ ብጣዕሚ ተዛራባይ ገና እስካዕ ዮሐንስ ዘሎ
ትምህርት ጥራሕ ፈሊጡ ድሕሪኡ ካብ ዮሐንስ ጥምቀት ንኔው ዘሎ ትምህርቲ ብክርስቶስ ዝተፈጸመ ዓበይቲ ሞት ናይ ወንጌልና ኣስኳል ዝኾነ ትምህርቲ ከይተረድአ ከሎ ብዙሓት ክርስቲያን ሰባት ናምፀ ብወንጌል እናሰሓበ ምስከደ መብዛሕቶም ነዚ ኣጵሎስ ይሕሸና ናይ ምባል ጳውሎስ ስቁኢሉ እዩ ነይሩ ናይ ምባል ኣፈላላይ ኣብ ማእኸሎም ከም ዝፈጠሩ ንርዳእ ድሕሪኡ ጵርስቅላን ኣስቂላን ጵርስቅላን ዝበሃሉ ሰብኣይን ሰበይትን ከም ዝነበሩ እዚኦም ክልቲኦም ድማ ካልእ ዝተርፈካ ትምህርቲ ኣሎ ኢሎም ብደንብ ኮፍ ኣቢሎም ከም ዝመሃርዎ እሞ ኣብቲ ዝነበሮ ናይ ምምሃር ዓቕሚ ተወሲኹ ወንጌል ብስፍሓት ከም ዝተዛረበ ከም ዘምሃረ ብዙሓት ሰባት እውን ከም ዝፀወዐ ንርዳእ ግን ዝተወቀሱሉ ሓደ ነገር ኣፈላላይ ኣብ ማእኸልኩም ምህላው ሰሚዐ ኣለኹ ፍጹም ዘይግባእ እዩ እዚ ነገር እዚ ኣወግዱ ኣነ ጳውሎስ ኣይሞትኩልኩም ኣጵሎስ ኣይሞተልኩም ዝሞተልኩም ሓደ ክርስቶስ እዩ ብኡ እመኑ ሓድነትኩም ፍቕርኩም ሓልው ኢሉ እቲ መፅሓፍ ከም ተፀሓፈሎም ነስተውዕል ኢና እንታይ ርኢኻ ኢኻ እንታይ ከሰሚዕኻ ኢኻ እንድሕር ኢልኩም ኣነ ናይ ሰብ ይርእን ናይ ሰብ እውን ኣይሰምዕን ኣካባቢያዊ ንግደፍ ናትና ዘርኢ ኣብ ክርስቶስ እዩ ዋላ ከም መጠን ቋንቋ ትግርኛ ትግራይ ኤርትራ ዳኢለ እምበር ሰብ ኩሉ ብክርስቶስ ዝኣመነ ሓውና እዩ ሓፍትና እዩ ሓፍትና እያ እዚ ዓለም እዚ ዘላለማዊ መንበሪና ኣይኮነን ዘላለማዊ መንበሪና ባዕሉ እግዚአብሔር እዩ ንእስራኤል ናይ ዘለዓለም መንበሪኡ እግዚአብሔር እዩ ተብሂሉ ኣብ ዘዳግም ከም ተጻሓፈልና መንበሪና በላሶውን ኣይኮነን ዓድና እውን ኣይኮነን ዘለና ገንዘብ እውን ኣይኮነን መልክዕና እውን ኣይኮነን ፍልጠትና እውን ኣይኮነን መንበሪና ናይ እስራኤል ኣምላኽ እግዚአብሔር እዩ እስኪ ነብስኹም ፈትሹ ኣፈላላይ ንገብር ከይንህሉ እዚ ምፍልላይ ዝሰብኽ ሰይጣን እዩ ኣብ ክልተ ኣሕዋት ባእሲ ዘምፅእ ሰይጣን እዩ ቦታ ከፋፊሉ ኣነ ይበልፅ ዘፈኻኽር ሰይጣን እዩ እግዚአብሔር ናይ ፍቕሪ ኣምላኽ እዩ ናይ ሓድነት ኣምላኽ እዩ ብሓደ ቃል ይወሊድና ብቃሉ ዝተወለድና ኩላህና ናይ ደሙ ናይ ስቃዩ ተኻፈልቲ ዝኾንና ሞቱ ብዝመስል ሞት ዝሞትና በቲ ናቱ ዓይነት ትንሣኤ ድማ ዝተላዓልና ንሕና ደቂ ሓደ ሰብኣይ ኢና ደቂ ሓደ ኣምላኽ ደቂ ሓደ እግዚአብሔር ኢና ምፍልላይ ብሓዳር ምፍልላይ ኣብ መንጎ ደቂ ሓንቲ ሰበይቲ ኣብ መንጎ ኣሕዋት ብንብረት ምክሳስ በዛሕሎ ግዚኡ ዝተወደአ እዩ ኩሉ ገዲፍና ንጽውዐሉ ግዜ እዩ
ትሪእዎ ኣለኹም ማስ ሚድያ መዓልቲ መዓልቲ ዘይተጸበናዮም ሰባት ብድንገት ካብ ማእኸልና ዝፍለይሉ ዘለው ጊዜ እዩ። ትሪእዎ ኣለኹም ዝናይ ዓለም ዓድታት ዝገብራኦ ዘለዋ ውጋት ምልክት እዩ። ጎይታ ኢየሱስ መምጺኡ ሰዓት ቀረባ እዩ። ተፈላሊና ከይንጸንሖ ሓደ ኮይና ክንጸንሖ ብፍቕሪ ክንጸንሖ ኣፈላላይ ኣወጊድና ክንጸንሖ ጥቕሚ ማእኸል ጌርና ከይኮነሲ ገጹ እናደለና ንዕኡ ተደጊፍና ክንጸንሖ ሰዓቱ እዋኑ በጽሒ እዩ ዘለኒ መልእኽቲ እዚ እዩ። ጎይታ ምስ ኩላትኩም ይኹን። ናይ ፍቕሪ ኣምላኽ ፍቕሪ ሃበና ሓደ ይግበረና። ኣሜን።